مدام منسيات عبريد يرنا أبزز لكم سلام نعكم يكون خبركم سمعتي ردي إرنا بحفشة بفلايك أتختادلت مدام منسيات كما يتقنيو حمس كوينو نعكم يخوني أمزبلنا مدبات حيزنا بساعتنا ترخيبنا لنا كسافت أمي مدباتنا مسانا ختصنحو بخبر زعد نموكم أخبارات محاري سنيت أنحوت مدام منسيات عبريد يرنا سولوموناوي سروة منغستي إثيوبيا بوقعي ካብ ዝወድቕ እንሆ 50 ዓመት ክገብር ብኣጻብዕ ዝቑጸር ኣዋርሕ ተሪፈንኦ እዚ ሃፀያዊ መንግስቲ እዚ ኣብ ገግዚኡ ብዝመጹ ነጋውስ ዝተመርሐ ኮይኑ ኣብ መጻጽኡ ግና ብንጉስ ይኩኖ ኣምላኽ ኣብ 13 ክፍለ ዘመን ኣብ ቤተ ኣምሓራ ከም ዝተጀመረ መዛግብቲ ታሪኽ ይሕብሩ ሰሎሞናዊ ሰርወ መንግስቲ ኢትዮጵያ ካብ 1270 ቅድሚ ልደተ ክርስቶስ ጀሚሩ ክሳብ 1974 ድሕሪ ልደተ ክርስቶስ ብወግዒ ቆይሙ ነቢሩ ብ12 መስከረም 1974 እቲ መወዳእታ ንጉስ ዝነበረ ንጉስ ሃይለ ስላሴ ካብ መንበረ ስልጣኑ ምስተዓልወ እቲ ንጉሳዊ ቤተሰብ ፋሒሉን ናብ ውሕስነት ዝረኽበሉ ቦታ ተሰዲዱን እዚ ንጉሳዊ ቤተሰብ እዚ ኣዝዩ ሃብታም ምዃኑ ይፍለጥ እኳ እንተነበረ ድሕሪ ምስዳዱ ግና እዚ ዝኣክል ተጽዕኖ ኣብ ዓዱ ኢትዮጵያ ኣይሓደገን ኮይኑ ግና ዳግም ሓይለ ኣኻኺቡ ካብ 1997 ክሳብ ሎሚ ዘውዳኦ ባይቶ ኢትዮጵያ ብምቋም ነቲ ድሕሪ ኣብ ሓጉ ሃይለ ስላሴ ወግዓዊ ወራሲ ዓራት ክኸውን ዝነበሮ ልዑል ዘርአ ያዕቆብ ኣምሃ ስላሴ ሸይምዎ ንጉሳዊ ቤተሰብ ኢትዮጵያ ቀንዲ መሓዛ ንጉሳዊ ቤተሰብ ዓዲ እንግሊዝ ኮይኑ ኣብ ዓዲ እንግሊዝ ድማ ዝለዓለ ኽብሪ ተዋሂብዎ ከም ዝነብር ይፍለጥ መብዛሕትኡ እዋን ኢትዮጵያውያን ንሰሎሞናዊ ሰርወ መንግስቲ ሃፀይነቱን ከም ታሪኽ ብኹርዓት ክሕበኑሉ ይረኣዩ እኳ እንትኾኑ ናይ ሕጂ ህላውነቱን እቲ ዘውዳዊ ባይቶ እንታይ ኣበርክተሉውን ኣብ ግምት ኣትዮም እዝክርዎ እዮም ክትብል ግን ኣይድፍርን ሓደ ሓደ ኣብ ወጻእ ዝነብሩ ተወላዶ ብሄር ኣምሓራ ግና ኣባላት ዘውዳዊ ባይቶ እዮም ኮይኑ ድማ ብኹርዓት ሃፀያዊ መንግስቲ ኣብ ኢትዮጵያ ዳግም ክምለስ ክዛረቡ ይስምዑ ናሃፀያዊ ስርዓት ንግስነት ኢትዮጵያ ብዕልዋ ገርሲሱ ኣብ ኮርሻ ስልጣን ዝተወጥሐ ኮሎኔል መንግስቱ ሃይለ ማርያም እዩ ኣብ ሰብዓታት ኣብ ትውዕውዕ ሰውራዊ ወቅቲ ድማ ንኢትዮጵያ ንሓዋሩ ክበሃል ብዝከኣል ካብ ዘውዳዊ ምሕደራ ኣናጊፍዋ ስም ኮሎኔል መንግስቱ ሃይለ ማርያም ክለዓል እንከሎ ኣብ እዝኒ ዝዓበየ ይኹን ዝነኣሰ ትግርኛ ክሰምዕ ዝኽእል ሰብ ቅትለት ሞት ግፍዒ ጫፍ ጭካንን ወዘተን ዝብሉ ኣርእስታት ከም ዝመጹ ርድኡ ምክንያቱ መንግስቱ ዋናን ቀዳማይ ኣርእስትን ናይቲ ኩሉ ኣብ ምድሪ ሓበሻ ንልዕሊ ፍርቂ ዘመን ዝተፈጸመ ኩናትን በሰልኡን ስለዝኾነ በትኻልእ ገጽ መንግስቱ ኣብ ሃገሩ ኢትዮጵያ ፈታዊ ዓዱ መራሒ ሓረስቶት ከምኡውን ተባዕ ተባሂሉ ዝንተወሉ እዩ ኮሎኔል መንግስቱ ሃይለ ማርያም ዕድለኛ መራሒ ክትብሎን ዘድፍር መራሒ እዩ መንግስቱ ብገበን ኩናት ክኽሰስ ዝግብኦ ሰብ እኳ እንተነበረ ኣብ ስልጣን ንዝነበረ መራሒ ብገበን ኩናት ምኽሳስ ዝብል ሕጊ ቅድሚ ምዝዳቑ ካብ ሃገሩ ሃዲሙ ዕቑባ ስለ ዝሓተተ እቲ ሕጊ ንዕኡ ኣይምልከትን ነይሩ ኣብታ ዕቑባ ዝሃበቶ ሃገረ ዚምባብዌ ድማ እንሆ ክሳብ ሎም መዓልቲ ኣፍ ልቡ ነፊሑ ይነብር መንግስቱ ኣብ 1991 ብንናጽነት ኤርትራ ዝቃለስ ዝነበረ ህዝባዊ ግንባርን ካልኦት ሓርነቶም ከረጋግጹ ዝቃለሱ ዝነበሩ ኢትዮጵያውያን ግንባራትን ካብ ስልጣኑ ተኣልዩ ከምቲ ብትብዓት ዝፍክሮ ዝነበረ ግና ብትብዓት ኣብ ቤተ መንግስቲ ሃፀይ ምኒልክ ኮይኑ ሞቱ ኣይተጸበያን ናብታ ክሳብ ሎሚ ብኽብሪ ተንብሮ ዘላ ሃገረ ሮበርት ሙጋቤ ዝኾነት ሃገረ ዚምባብዌ ሃዲሙ መንግስቱ ነቲ ኣብ ዓለም ሙሉእ ተጽዕኖ ዝነበሮ ቀዳማዊ ንጉስ ሃይለ ስላሴ ብገዛ ኢዱ ሓኒቑ ካብ ስልጣን ኣልይዎ ብዓቢኡ ኸዓ ነቲ ካብ 13 ክፍለ ዘመን ጀሚሩ ክሳብ 20 ክፍለ ዘመን ዝቖመ ሰሎሞናዊ ሰርወ መንግስቲ ኢትዮጵያ ምንባሩ ክሳዕ ዝርሳዕ መኸተምታ ገይሩሉ ንመንግስቱ ሃይለ ማርያም ካብ ስልጣን ኣልዮም ን27 ዓመታት ኣብ ኮርሻ ስልጣን ጸንሑ ሕብረት ውድባት ኢትዮጵያ ማለት ይወደግ ኣብ ነፋስ ከም ዝተዘርዋ ሓርጭ ክብተኑን ካብ ስልጣኖም ክዕለውን ብኸፉ ኣብ ዚምባብዌ ኮይኑ ኣማዕዱ ይርእዎም ንዕኦም ኣብ ዝዕዘበሉ ዝነበረ እዋን 3 ደቁ ብዶክተሬት ኣመሪቑ መንግስቱ ኣብ ዝሓለፈ ሰሙን 86 ዓመት ዕድሚኡ ተሚሙ ዕለተ ልደቱ መልኪቱ ብዛዕብኡ ብዙሕ ክበሃል ቀንዩ እቲ ቀንዲ ዝዓጅባ ርእስቲ ግና ብዙሓት ኤርትራውያን ተቓለስቲ ኣንጻር ስርዓት ኢሳያስ ብናፍቆት መንግስቱ ሃይለ ማርያም ክደፋንቑ ቀንዮም መንግስቱ ሃይለ ማርያም ማለት እቲ ደርግ ዝስሙ
سرعاتيو حزب إرترا أبزبنا سرعة إسياس زحلفو زلو مقدرة مستي أبجزي سرعة درج زحلفو شجر الناس أصيرو خملسو زقبو حتو نعون حد قالو عدلنيان نايز جزينا تنافقن كونريل منغوست هايلا مريم جنا ودقت إسياسن سرعتون أبزين بابو خوينو كعزبو دو يخون راديو إيرنا ناتا دمسي إرتراويان سنغافور كابينابي ببينغ زو تصحيفو ميرون هبت مريم زترجمو أبشحن جعتميت نسوساتات كتما سنغافور نبس وكف زيغاتا هاجر زرخبو وشت أو فريات تحتي 320 دولار أمريكا ينيرو سلازوغانا سنغافور مستن زي معبلا هاجراتيا تسرع نيرا انت لو مجن حانتي كابتن اب قطباو لمعات بولطف كاب زعابيا زلو هاجرات عالميا لومي لنفس وكف سب وشت أو فرياتو نمأمانو زتصقم 6,000 دولار أمريكا بمديابو أب عالم كاب زلوا زحيلة بقطبا مستن زتنكر هاجرات كوينات ركب نحنتي وحد تفتراو تصقاتات زلوان اشتي هاجر قطباو معبالة ترز خسقل كاب زدن نقوف الساميتات انتاي كوينو سانيحو علم لخاونت ناس عداقا رئيس مالاونت تمرتن بمدب زعية بوليسيتاتن بمحقاف اتا هاجر نتزلوا جغرافا وقلتات سجيرة أب عالم ناي نقد مراحي كتكون كإلاء سنغافور نلعلي 100 عامتات أب تحتو زر إنجليزيانيرا إنجليزاويان أب اوان كالا يكينات عالم كم مجزاتي جاباناويان كلا خلو سلازي كالو أب تهاجر حيال تسارة مجزاتن هاجراو سمعيتن العائلهم بسلاسان حدا نحسش حنش عتميتن سوسان سلستن سنغافور كم مجزات إنجليز تفليا مش ماليزيا تواهيدا بفيدريشن حبرت سنغافور كم أكل ماليزيا زحلفتهم كل التعامتات كل التيوم وجنات بعليه تبني حدهم كوها هادو أي كألون سلزخاء أبقول جناتات سفت أمن عبن عمزن أزيو لمود كوينو أب سنغافور زنبورو تشايناوين بقصري ماليزياوين بسلست عزفي زايدو بزدما بوليتيكينياتات ماليزيا بتي أملاء دسيتن حاوسي دسيتن إنه السخاز خيد زنبره حزب تشاينا كرسومن بوليتيكاو سنحاس هواتومن أب حاجة جاي ودق كمزلو فليتهم سجوا سلزي أبوشت ماليزيا دمتي ماليزيا نمرجعات صلوا كومونيزم نمدرات زحجز من قدي بايتو ماليزيا نسنغافور كم ماليزيا سجوج أدمجوا سنغافور بتشعت نحسش حنشعت بيتوسان حموشن وقعوي ناس رخبت يوسف بن شاخ قدامي بريزيدنت خوينو خمرزن كله لعد صلوا زنبرو ليكوان يدما قدامي منستر كوينو كجلجل جمرة أبجزي مجزاتي قطبا سنغافور أبنقدي زما أكل ينيرو إذا قطبا ونطفت الزجن أبدحر مجزاتي بزنبرة أوان سرح نمسفح بزوح تسفى أي نبرون من سحب إنجليزاوي عندما شغلة ألبونت أخذتله اتزبلت تجوارو مفتحين قطبا وشغلة ألبونت سأجمعت سنغافور قلبتها بزحدت إندستريات تخرج مقبر كل مدى ومدب industrialization مجمعي نيرو اتخاب كل خبيت زنبرجن سنغافور اندستريالاوي لمدي أين بران زبزح سرحتنيا حزبا أبنقدنا قلقلوتنيو توافيرو زنبر نيرو سلازي بقليلو زلمات كقلت أين برومن بتوسخي سنغافور مساز نقدا قربا بتهاجرات سلازي نبرا اندستريالاوي معبالئة نممرح كابدو باتا أتصبيقن وزائم زنبر هاجرات شركة نت سرحكت مسرت عدل كدلي تجددت مرحت سنغافور حزبهم سرح بمسأنهم تصغط اسلاز قبرلهم زخونت تخون هاجر كتردهم حجز كحتو جمرو بزخاء لين مسارحتون مسمع بلات علامات كرخبو نبزحت هاجرات أب سنغافور نخافريا كأمونون مدب حنصصو سنغافور أوفرت مسحاب وحسن كابولشونا نصان تحت قبريز خفل هواهو كتفتر نيروا إذا تكبراوي نمكبر زيغات تتهاجر أب كند زيادة ملكاو منغستي ناصنتهم دو كبلو تحتتو زخون سب نقدع سفارس وي صعق لشونا ككايد انت تتحيزو نايموت مقصعتي كم زبينولو رد توسده لين كل نصا محبرات سرحتنياتات عفينو نتسترف دما اب حدا صلال غجله اطناخيرو هاغراو كونغرس محبر سرحتنياتات مسرته نتسلف دما بقطا خقصاصرو جمره اب كمز اوان هاغراوي بوليتيكاوي وي تكالاوي حدنت اب حدا غازتول قسبات بزي بزح غبو مسرح كمز اسرو تغبره
በዚ ከዓ እቲ ኣብቲ ሃገር ዝነበረ ጽኑዕ ግን ከዓ ንንግዲ ዝምችእ ሕግታት ንኣህጉራውያን ኣውፈርቲ ኣዝዩ ሰሓቢ ኾነ። ሲንጋፖር ኣብ ቁጠባዊ መዳይ ኣዝያ ርግእት እናኾነት መጸት። ብተወሳኺ በቲ ምቹእ ኣቀማምጣን ጽኑዕ ስርዓተ ወደባታን ኣቑሑት ንምፍራይ ምቹእነት ፈጠረት። ኣብ 1972 ድሕሪ 7 ዓመት ናይ ናጽነታ ሓደ ርብዒ ናይ ሲንጋፖር ብወጻእተኛታት ዝውነና ናይ ሓባር ትካላት ኣቆማ። ክልቲአን ኣሜሪካን ጃፓንን ድማ ዓበይቲ ኣውፈርቲ ናይቲ ሃገር ኮና። ከም ውጽኢት ናይቲ ርጉእ ኩነታት ኣየር ሲንጋፖር ምቹእ ኩነታት ወፍሪ ካብ 1965 ክሳብ 1972 ዝነበረ ቅልጡፍ ምስፋሕፋሕ ቁጠባ ዓለምን ሓፈሻዊ ውሽጣዊ ፍርያት እቲ ሃገር ዓመታዊ ክልተ ኣሃዝ ዕቤት ኣርኣየ። ናይ ወጻኢ ሃገር ወፍሪ ገንዘብ እናወሰኸ ምስ ከደ ሲንጋፖር ኣብ ምምዕባል ዓቕሚ ሰባ ከተተኩር ጀመረት። እቲ ሃገር ብዙሕ ናይ ቴክኒክ ኣብያተ ትምህርቲ መስረተት። ንዘይክኢላታት ሰራሕተኛታትን ብሓበሬታ ብቴክኖሎጂ ኤሌክትሮኒክስን ኣሰልጠነቶም። ነቶም ናይ ኢንዱስትሪ ስራሕ ክረኽቡ ዘይከኣሉ ድማ መንግስቲ ኣብ ከም ቱሪዝምን መጓዓዝያን ዝኣመሰሉ ጉልበት ዝሓትት ዘይንግዳዊ ኣገልግሎታት ኣመዝገቦም። ብዙሕ ሃገራት ዝሓቆፋ ትካላት ሓይሊ ስራሕን ከስተምራ ብምግባር ንስትራቴጂካዊ ናይቲ ሃገር ዓብዪ ረብሓ ሃበ። ኣብ ሰብዓታት ሲንጋፖር ብቐንዱ ዓለባታት ክዳውንትን መሰረታዊ ኤሌክትሮኒክስን ናብ ወጻኢ ክትሰድድ ጀመረት። እዚ ኩሉ ረደይብ ሰጊራ ድማ ሎሚ ሲንጋፖር ዘመናዊትን ኢንዱስትሪያዊት ሕብረተሰብ ዘለዋ ሃገር ኮይና ኣላ። ንግዲ ድማ ኣብ ቁጠባኣ ማእከላይ ተራ ይጻወት ኣሎ። ወደብ ሲንጋፖር ሎሚ ንሆንግ ኮንግን ሮተርዳምን በሊጹ ኣብ ዓለም እቲ ዝበዝሐ ብጻዕቅ መራኽብ ዝመሓላለፈሉ ወደብ ኮይኑሎ። ብመንጽር ጠቕላላ እትሕዞ ጽዕነት ብወደብ ሻንጋይ ጥራይ ተበሊጻ። ኣብ ዓለም ካልእቲ ጽዑቕ ስራሕ ዝሰላሰለላ ወደብ መስሪታ ኣላ። ኢንዱስትሪ ቱሪዝም ሲንጋፖር እውን እምበረ መጠን ሰሲኑ እዩ። ዓመታዊ ልዕሊ 10 ሚልዮን በጻሕቲ ኸኣ ይስሕብ። ሕጂ እታ ከተማን ግዝኣታን መካነ እንስሳታት ሕዛእትን ተፈጥሮን ኣለዋ። ኢንዱስትሪታት ሕክምናዊ ቱሪዝምን ቱሪዝም ምግብን እቲ ሃገር እውን ሳላ ባህላዊ ውርሻን ምዕቡል ሕክምናዊ ቴክኖሎጂን ኣዝዩ ዕውት ኮይኑሎ። ባንክታት ኣብ ዝሓለፉ ዓመታት ልዑል ዕቤት ከም ዘርኣያን ቅድሚ ሕጂ ኣብ ስዊዘርላንድ ዝተሓዝአ ብዙሕ ንብረታት ብሰንኪ ስዊዘርላንዳውያን ብዝገብርዎ ሓድሽ ግብሪ ኣብ ሲንጋፖር ከም ዝተሰጋገሩ ይፍለጥ። ኢንዱስትሪ ባዮቴክ ይዓብሎ። ኣፍረይቲ መድሃኒት ኩሎም ኣብኡ ትካላት ይመስርቱለዉ። ንጽራይ ነዳድ ድማ ኣብ ቁጠባት ሃገር ዓቢ ተራ ይጻወታሎ። ሲንጋፖር ወላ እኳ ንእሽቶ ስፍሓት እንተሃለዋ ኣብዚ ሕጂ እዋን መበል 15 ዝዓበየት ንግዳዊ መሻርክቲ ኣሜሪካ ኮይና ኣላ። እቲ ሃገር ምስ ሓያሎ ሃገራት ደቡብ ኣሜሪካ፣ ኤውሮጳን ኤስያን ጽኑዕ ንግዳዊ ስምምዓት ኣካይዳ እያ። ኣብዚ ሕጂ እዋን ኣብቲ ሃገር ልዕሊ 3,000 ሃገራዊ ኮርፖሬሽናት ይንቀሳቐሳ ኣለዋ። ጠቕላላ ስፍሓት መሬት ሲንጋፖር 433 ትርብዒት ማይልስ ጥራሕ እዩ። 3 ሚልዮን ህዝቢ ድማ ኣለዋ። ሲንጋፖር በቲ ጽኑዕ ሕግታታ እንተዘይተገዲስካ ኣብ ምድሪ ካብ ዘለዋ ብሉጻት ክትነብረለን ዘለካ ቦታታት ተባሂላ ክትቁጸር ጀሚራ ኣላ። መደብ መንስያት ኣብ ሬድዮ ኤረና ዝኸበርኩም ተኸታተልቲ መደብ መንስያት ንሎም ዘዳለናዮ መደብ ከም ዝተኸታተልኩም እዩ ነይሩ። ብዘቕረብናልኩም መደባት ዓጊብኩም ክትኮኑ ተስፋና እዩ። ክሳብ ዝመጽእ ሐሙስ ምዝተረፉ መደባት ሬድዮ ኤረና ንሓድጋኩም ሰናይ ቀነ።